حريم وقبونا عبانا في قودن فينا لك وصيك بيتنا عين لسني وششا فدرال توسن غزينا وحوا ساتهم عيننا وحنينا مرجع هنغبرينا له مخنياتو بكوفيد مخنيات ايكونن ابد غورو دلو اب سلطان هنا وحسل الدليمبر احنا هنغبرينا لهم غيرهم حقاوي كنن يلو حنكحطرو تمنغستي تمرجع كوميشن حقاوي كونن يلو نتا ابتا غزيتي اتغبرت مرجع يتقبلنا ناب كينات قند زمرحت مززون نسانير ግን ፕራክቲካሊ ተሪኻኮ ህዝብ ትግራይ ክልላዊ መሰላሎ ሉዓላዊ መሰላሎ ብናቱ ሕገ መንግስት ብናቱ ባይቶ ይድመሓዳር ምርጫ ገይሩ በቃ ምርጫው ዝመስሎም ሰባት መሪጽሎ ኣብታ ምርጫት ያ ዝሕጂ ኣብ ስልጣን ዘሎ ሓይሊ እዩ ተመሪጹ ኣይቀበለካኒ ኢልዎት ፌደራል መንግስቲ ህዝብ ትግራይ ተተቀቢልዎት ፌደራል ዲና ይገብረውን መሰለ ይብሉን ኣብ ሕገ መንግስት ፌደራል አክሰፕት ናይ ምግባር ስልጣን አለው ድብል ኣብቲ መጽሐፎም የለን نعمنا تاب كل الأوروميا مرجع تجيرو تمرجع تفيدرال زي دليو سبت اندحر تماريسوس أين أقبلوا الناس خبل تفيدرال سلطان يبلون زو أوروميا تقبلوا كابيني انت أو يمو جلس أي مسألة يقولوا سو زي أيام تمثلهم بحقة تقييمهم تجارو مالتي ياو نابجيت توسيداتهم ناي بريتوريا وليدا بريتوريا جن ديما ندغريبو حوحات كم حد حقاو سايقبلني يلو نحو حاسق ما حد حقاوي نايت منجست محاور سايقبلوني يلو جنكا ولا قدم مرجع حوحاتي نيرو وكيل نا حزب تግራይ بحزب تግራይ ተመረጸ ولا تخلاي مرجع ተገበረ حقاو ايكونن انت زبل فيدرال اوكي حقاو ايكون ግን አቀዲሙ ስልጣን እንደነበር ኃይል መኒ حوحاتي ስለዚህ ተናዊሑ ኾውን ኽእሊት ናይ ስልጣን ዘመን ግን حوحات ናቱ ሌጂቲመሲ ክልክሎ ይኽእልኒ ፌደራል بعند رؤسون أب بريتوريا خيدوكو حوحات زوكلهم سبب سلطان كيدوم ينفرمهم حدهم جيتاتشو ردا مالتي حوحات يتحالف نتيبو أكن حوحات بشم حوحات يفرمو خيدو حجيتي ناي چرچ صوتاتي ناي متلال ناي مكحد صوتا قديفنا ايوا حوحات نابتا منغستا ومبرو يتملسو شعو جزياو محدرا غيرهم نحوحات نخاربو سلدي دليوم جزياو منغست خلت جزي فتينهم سوم كانت سلام كله تقبلومو ناتو وكيل سلازنبرهم اما مጨረሻ توكيلون تليمون ابتخيدو لذي حوحات نابتو نبر ابتا ناي قدم ومبرم كملس حج حوحات بحيل سملسو سلطان يلن بهزب تግራይ ተመሪጾም ላ ዝነበሩ ናይ ክልል ትግራይ መንግስትነት ወይ ማሐውርም ተቀቢሎም ናብታ ናይ ቀደሚና ተመሊስና ኢሎም መሰሊ ሀዚ TDF በትህዝብ ትግራይ መረጸኩም ናብቲ መንግስታዊ ማሐውራት ተመሊስኩም ክትኮሩ እዩ ግን እዚ TDF ንብሎ ዘለና ሓይሊ ሓደ ዓቢ ኢንቲቲ ኮይኑ ይመጽእኮ ኢዮባ ዳሕራይ ማለት ድሕርቲ ኮይና ዝተፈጠረ ነገር እዩ አባኹም እምነት የብሉን مسكالوت بوليتيكاون سلفتات زلكم رد شجرات فتحوا ترادادو ديمقراطياوم متقاغر غيركم دما تم ديمقراطياوم مرجع مسغر سلطان دمص حيلي مريح ناي تግራይ ኮይኑ قصلي نحنا ግን ከም TDF ናይ ትግራይ ሰራዊት ኮይና ኢና ንقصلي دول ስለዚህ ኣብቱ ውሽጢ መንግስቲ ናይ ማሐውር ናይ ትግራይ ወላ ሕወሓት ምርሓዮ ወላ ባይቶና ምርሓዮቲ መንግስታው ታሽሙ አው ናይ ምክልኻል ታሽሙሎ ባጀት ስለዓሉ ነት ሰራዊት ነት ፖሊስ ነት ጸጥታ ካብቲ መንግስቲ ዝኽፈሉ ነገር የለን ግን ካብቲ ፖለቲካው ጽልዋ ናይ ሓደ ውድብ ከተውጾለካ I think ኮም ድገብሩ ደለው መስለኒ ቢሚት ተዓዊቶም ሉዶ I don't know አይፈልጥን ግን ድጀምሩዎ መስለኒ ጽቡቕ ኢለ ያነ ዝሐስብ ኣብ ሕወሓት ወላ ሓንቲ ህልኽ ተተፈጠረ ወላ ዝኾነ ነገር ኩዴታ ወላ ተገበረ ሕጂን ደብረጽዮን ሓደ ገልቢጡ ሓደ ሒዘን ተበለሲ عقب كبل تدي كوينو TDF نام نور تحقاو منجست نام نور يملس كبل تدي كوينو نسو اوفرتيك قبراي خيلني اب بوليتيكا انفولف قبراي خيلني سو صبغ الى ادام قصلو خمان اللهم ابتنا ايرترا دوسد كاي ግን نا ايرترا ابزي نور كونتات ስለዘሎ تزي ገለጽ ካይ ልክ ይخلو امبر ولا بايرتراونكو سراويت اب تحت منجست محاضر الله ودب بوليتيكاو سرح سرح الله
ሰራዊት ብባጀት ናይ መንግስትን ብባጀት ናይ ህዝብን ናይ ሃገርን ይመሓደር ኤርትራ ዝኾነ ፖለቲካዊ ፍልልይ ተፈጢሩ ገለገለ ተፈጢሩ እቲ ሃገር ሓንቲ ነገር ኣይትኸውን እያ ሰራዊት ራ ንገብር ቅፅል ሉዓላውነቱ የኽብር ዶባቱ ይሕሉ ፀጥቱ የረጋግፅ ወላ ሓንቲ ስለዚ ኣብ ኤርትራ ዋላ ከምኡ ክኸውን ፅቡቅ እዩ ፅቡቅ ሕማቅ ኣይኮነን ሰሚዕኻኒ ሕማቅ ኣይኮነን ከምኡ ኮነ ማዕበል ከምኡ ኮነ ተኣታቱ ብኤርትራ እውን ፅቡቅ እዩ ትዝክር ኢኻ ስኻ ህዝባዊ ግንባር ምስ ኣተውሲ ህዝባዊ ግንባር ከም ህዝባዊ ግንባር ኣብቅዕ እዩ ብሙሉእ እቲ ህዝባዊ ግንባር ሒዝዎ ዝመፀ ንብረት ኣፅዋር ሰራዊት እኮ ናብ ግዜያዊ መንግስቲ ኤርትራ እዩ ኣረኪብዎ ሓቂ ዶ ኣብ ትሕቲ ሚኒስትር ምክልኻል ዝመሓደር ሰራዊት ምፍጣር ይደለካ ቋም ሰራዊት እዩ ብጎኒ ሃገራዊ ኣገልግሎት ክህልው ይኽእል እዮም እሱን ባጀቶም ትምክልኻል እዩ ክፍሊ ሃገራዊ ኣገልግሎት ይቋፀሩ ግን እቲ ሃገራዊ ሰራዊት ድበሃል ሓይሊ ባሕሪ ሓይሊ ምድሪ ሓይሊ ኣየር ወዘተ ገለ ንብሎ ግን ብባጀት መንግስትን ህዝብን ኣብ ትሕቲ ሚኒስትር ምክልኻል ክመሓደር ኣለዎ ሽዑድ ሰራዊቲ ካብ ዝኾነ ይኹን ፖለቲካዊ ፀግዒ ነፃ እዩ ነታ ሃገር ይድሕሉ ሉዓላውነት ሕሉ ኣብቲ ፖለቲካ ሃጓፍ ተተፈጢሩ ኸማን ኢዱ ኢንቮልቭ ኣይገብርን እዩ ሉዓላውነቱን ፀጥቱን እዩ ዘገድሶ ኣብ ከምኡ ከምዕብል ፅቡቅ እዩ ኸማንቲ ናይ ኤርትራ እየ ድብለካ ሕማቅ ኣይኮነ ያ ፅቡቅ ኣለኻ ጣቢና ሓውን ኣብዚ መጠረሽታ ጣቢኖቲ ፖለቲካ ናይ ትግራይ ብዝያዳ ስለ ትርድኦ ነበርካ ኢትዮጵያ ሲ ንኤርትራ ዝሓሸት ሃገር ጎረቤት ኮይና ክትቅፅል ተኮይናስ ኣብ ኢድ መን ፖለቲካዊ ሓይሊ ክትህሉ ኣለዋ ትብላ ምሳና ማለትካ ድዩ ዋላ ምናቶም ምእምነኖ ንኤርትራ ዝያዳ ምሳና እያ እንተዝዕረዳ ትግራይ እዩ ናይ ብሓቂ ተዓሪ ተኮይኑ ትተሓሳስባ ሪኢኻዮ እዚ ናይ 17 ዓመት ቃልሲ 30 ዓመት ናይ ሰውራ ኤርትራ ድሓር ዝፈጠሮ ምሕዝነት ምስ ትግራይ ድሓር ድሕሪ ናፅነት እሳቶም ኣብ ስልጣን ምስ ደየቡ ዝተፈጠረ ናይ 98 97 ሽግር ገለ እሱ እንተሪኢኻዮ ብጣዕሚ ዝጎድኦ ነዚ ህዝቢ ዝኮስ እዩ ንኤርትራ ዝጎድኦ እሱ እዩ ንትግራይ እውን ዝጎድኦ ንሱ እዩ እዚ ናብ ንቡር ተተመሊሱ እቲ ካብ ትግራይ ዝፍጠር ኤሊት ናይ ፖለቲካ ኤሊት ኣብ ኤርትራ ዘለዎ ረኣያ ክዕርኽ ክእል ኣሎ ኤርትራ ድማ ኣብቲ ናይ ትግራይ ኤሊት ዘለዎ ረኣያ ብተሓስባ ደረጃ ብመርገፂ ደረጃ ክዕርኽ ክእል ኣሎ ስለዚ ዝሓሸ ዝምድና ዝሓሸ ኣልያንስ ክትፈጥር ትኽእል ምስ ትግራይ እዩ ምስ ካልኦት የለና ከም ጎረቤት ሃገር ግን ትጋማግማ እኮ ይፈላለሳሚ ኣብ ኢትዮጵያ እንታይ ዓይነት መንግስቲ መፅእ እኮ እዩ ትሕቶ እምበር እቲ መንግስቲ ድመፅኸ ምስ ኤርትራ ዘለዎ ረኣያስ እንታይ ይኸውን ኣነ መንግስቲ በዓሉ ሓንቲ ሓደ ሓውና ትማል ይብቕ ትማል ሓንቲ ፅሑፍ ሰዲዱለይ መንግስቲ ኤርትራ ኣብ ኢትዮጵያ ዘለዎ ረኣያ ህዝባዊ ግንባር ናብ ስልጣን ምስ መፀ ዘሎ እንታይ ክኸውን ይደሊ ገለ ድብል ናይ ብሓቂ ብከምኡ እንተዝቕፅል ነይሩ ሎሚ ብዙሕ ሽግር እውን ኣይምተፈጠረን ነይሩ ግን ቶም ኣብ ስልጣን ድመፁ ሓይልታት ናይ ኢትዮጵያ ብጉዳይ ሉዓላውነት ኤርትራ ዘይቅበልዎ ብዙሕ ነገራት ኣለዎ ብፍላይ እዚ ናይ ቀይሕ ባሕሪ ጉዳይ ናይ ዓሰብ ጉዳይ ገለ ፊቸር ከማን ክፍታሕ ዘሎ ብዙሕ ነገራት ዘሎ እዩ ግን መን እሞ ስልጣን መፅኡ ክትብሎ ትኽእል ትተሓሳስባ እዩ ከለ ክትብል ኣይትኽእልና ትተሓሳስባ ግን ብሚኒመም ደረጃ ምስ ኤርትራ ከስራሓና ድኽእል እዝን እዩ ኤርትራ ሉዓላዊት ሃገር እያ እሳን ባሕራን መሬታን ኢትዮጵያ ካ ሉዓላዊት ሃገር እያ ብሓባር ብዙሕ ከስራሓና ብዙሕ ረብሓ ኣለና ኢሉ ደኣምን ሓይሊ እንድሕር ተፈጢሩ ኣነ ብኤርትራ ብዙሕ ዕንቅፋት ዘሎ እዩ ምክንያቱ ኤርትራ ቀፃሊ ቪክቲም እንዳኾነት እንዳተጎድአት እያ ትመፅእ ዋላ ብድሕር ሕጂ ምስቲ ብኢትዮጵያ ዘሎ ኩነታት እንድሕር ደይ ተቐይሩ ኤርትራ ኩሉ ግዜ ኣብ ምክልኻልን ነብሳብ ምድሓንን እንድሕር ኩሉ ግዜ ነዊሕ ትኸይድ ኮይና ዕንወት እዩ ዲዛስተር ይከቢድ እዩ ኣብ ዘ ሴም ታይም ኣብ ገለ እዋን ክፍታሕ ክኽእል ኣሎ ኣነ ብዝመስለኒ እምበር ከምዚ ኢልካ 30 ዓመት ረኣዩ ሕጂ በዚኣ ከምዚ ከይመፁና እንዳበልካ እሳቶም ከዓ ከዋጣውጡ መን ስልጣን ንመፅእ ኣይትፈልጥን ኢኻ ግን ትተሓሳስባ ይኽየር ዘለዎ መስለኒ ኣነ ጆጆ ሓፍትና ሰላም ዓባይ ሰብ
حجة التحاسب خمي أبي يخلو ودلي خايو وطا بحونا ما لسجيني ولا خابناي قدم زصلح ما تحاسب خويني معك مثلني انتي تتحاسب سوترا يكونن اوشطم زلوم شجريكو ريخا زناي صقع بوليتيكا ناي بهير بوليتيكا دفطرو شجر صقمي حجي رايوم تግራይ ዋላ ምዝ ሁሉ ፍልሊ ጸኒሕና ዝሁሉ ግጭት ተገይሩ ዝሁሉ ደምን ሀብትን ጠፊዩሲ ኣብ መጨረሻ ትግራይ ናበይ መጽ ይመስለካ ናብ ኤርትራ መጽዩ ኤርትራውን ናብ ትግራይ ሆምዩ ኣብ ኢትዮጵያን ኮምሎ ዚ ናይ ብሄር ፖለቲካ ደምጾ ሳዕቤን ኣሎ ሳይት ትደል ወገን ትደል መጨረሻ ዘቃትለካ ዘተሐሚየካ ከማን ሰብ ኡምን ይኻ ትደል ሐቀደ ወገንካ ገለመል ሰፋር ኣብ ኢትዮጵያ ዘሎ ናይ ፖለቲካ ሁነታት ግን እዚ ዘሎ ናይ ፖለቲካ ሰላልፋ ተቀይሩ አትሊስት ኢትዮጵያ በህብረ ሰልፋዊ አወራድባ ኣብ ጉዳይ ዜግነቶም ዲዩ ኣብ ጉዳይ ናይ ብሄር ሕቶ ዲዩ መፍትሕ ገይሮም ንቅድሚት ተደይመጽዮም ሽግር እዩ ኣብዚ ጉዳይ እዚ ናይ ኤርትራ ጉዳዩን ከማር እስተኸልዕልዎ ማለት ሓንሳብን ሓዋሩን ናይ ኤርትራ ጉዳይ ፍትፋይል ከዓጽዎ ክእልሉ ኣሎ ብሕጊ ዝውድእዎ ነገር የለን ብውግእ ፈቲኖም ኣይተኻእለን ሶፋር ናይ ኤርትራ ጉዳይ ኣብዚ ተዓጢሎ ምስ ኤርትራ ግን بخمز خنكي زاني 18 ዝነበረት ኢኒሺየቲቭ ጽብቕት ያ ንዓ መምዕባል ድሓር ናብ ኢንተግሬሽን ትመጽ ናብ ዘባው ጥምረት ትመጽ ናብ ዘባው ናይ ጸጥታን ናይ ኢኮኖሚን ጥምረት ትመጽ ገለ ግን ዚኣ ኸይገብርዋ ኣብ ውሽጦም ናይ ፖለቲካ ጸገም ኣለዎም ናይ ብሄር ጸገም ኣለዎም ዝኽፈትሑ ኣለዎም እምበር ታይ ምስ ኢትዮጵያ ታይ ሽግር መክሳብ ክንዲ ዓቢ ሽግር ዝመጽ ኢላ እኔ ሓስብ እኔ ተሓሳስባ ድብልኳ ንሱ ኣብ ውሽጦም ሽግሮም ፈትሑ ኤርትራ ሁሉ ጊዜ ጅሆ ካብ ምግባር ካብ ዝገርበካ ብዙሓት ኢትዮጵያውያን ኢሳያስ እዩ እዚ ኢትዮጵያ ብብሄር ፖለቲካ ብፌደራሊዝም ዝንሪኦ ዘለና ብብሄር ፖለቲካ ንኽትቋራረጽ ሻዕብያ ይኾም ገይሩ ኢሳያስ ከም ገይሩ ብለኻ ኣብ ሓቂ ተመጺኻ ግን ኢሳያስ ከማን ጠበቓ ኮይኑ ጸኒሑ ንሓድነት ኢትዮጵያ ተረዲእካ ኣሎ ኢሳያስ ዋላ መንግስቱ ንሓድነት ጠበቃ ይጸኒሑ ሓድነት ኢትዮጵያ ዋጋ ዓዳጋ እትይዎ ይፈልጥኒ ህዝባዊ ግንባር ሉዓላውነት ናይ ኢትዮጵያ ዓባይ ሃገር ያ ኢትዮጵያ ጸላዊት ዓዲ ሽግሮም ኣብ ውሽጢ ክፈትሕዎ ኣለዎም ዝብል መርገፂ ሒዙ ይጸኒሑ ግን ረእዮም ቶም በብግዜ ብስልጣን ድመፁ ኩሉ ግዜ ንሻዕብያ ንኤርትራውያን እዮም ኮምፕሌን ድገብሩ ክጠርዑ ትሪኦም ግን ሓሶት እዩ ዋላ ሕወሓት ኮይ መለስ ዜናዊ ተሓገ መንግስቲ ጽሒፉ ናብ ቤተ መንግስቲ አስመራ ኸይዱ ረአየለይ ምስ በሎስ ታድበሎ ኢልዎ ኢሳያስ ግን ካብ በዓሉ መለስ ዜናዊ ኢትዮጵያ ንኸይተዓርፍ ሰላም ከይትረክብ ህዝቢ ኢትዮጵያ ንኽታፋለንዚ ሻዕብያ ሰርሕ ይምስኦነ ኮይኑ ኢሉ ይውንጅሎ ነይሩ ማለት እዩ ተሓገ መንግስቲ በዓሉ ጽሒፉ ከበቅዕ ማለት እዩ እጅስ ኣረኣያ ይኽቅየር ደለዎ መርመን መሪሕዎ መን ኣይኮነና ኣነ ብድርዳ እንኾም እዩ ድሓግን ብጣዕሚ ሓደጋ ኣለዎ እዚ ናይ ኢትዮጵያ ጉዳይ ንዓና بقصال النوح يزي زخيد مثلا تشجر إثيوبيا نقيحهم أبني حبار ربحهم رعيمهم نسلام مس إرترا دي مس السودان دي مس قلة كومو سعزي حسبوا ولا تهزوا ولا تم اللي تاتي دبلكا نجزيو مس إرترا زلنا مس السودان كن فتحينا بلوخا تا باور كنترول مس جبرو مس دلدلوخا ياو كم زي ود بشاشة مزيم كيباراتشين بدماتشين بلوخا ساونا بمختات متسوينا ፈታን ነገር ተሰጋገር ወግን ሕጅብ ዲያ ወጣቢኖን ታይዳት ኩሎም ፖለቲሻን ባሕር ምድላይሲ ከም ኢትዮጵያዊ ክሓስቡ ከለዉ ረብሖኦም ይንዕኦም ስለዝኾነ ዝኾነ ፖለቲሻን ናኡ ክትምሲ ከምዚ እቲ ቦታ ደኹም መስለካት ኢትዮጵያ ባሕር ዘይምህላዋ أقدمهم أب تاريخ نتي سندهم زقمت أودين حاسو تركت دبلوساتهم يتبعنا بحر أبدقهم ذنا براجيرهم يوم زقمتوا أبقل أوان حوحات من الشعبيات مخيرو مسقال حيلتات مخيرو ناي بحر أبدق أسئنو ناد بالحاسوتيو إزي عبي اللو دي أي ترخبانكوا أي متقون يوم كات تاريخكو قل نسلتان من ناوحيكو بايزوي تمالا أبد تتعمل لكو ناي بحر حيلتات براتو ماوريدهم سمسوقون أخسلفوس لذا حسبي نتقرأي بزوح تاشمي قبر اللوان بقلت سقاط زاري بنيا كأي بحر الناس نامت على نملسال يالن عصب ودباتشن بقي في هيدون نملسال سنن لأن أنت مسارين قباتشي يوقعتشن نويلو تزاري عجزي تريو نجار له حكتات فتاني إذا إثيوبيا نجار I think عدلنا دي فلتني أنا على حاجة جي لا في اللي أتوقع
امبر هو زبلكايو يبلو ግን احنا ናይ ግድል ሉዓላውነት እዩ ኢትዮጵያ እቲ ናይ በርሊን ውዕል ኣሎ ናይ መግዛእታዊ ውዕል ኣሎ ንሱ ድሕር ኢኻዮ ኢትዮጵያ ዝኾነ ዲማንድ ከተቕርብ ኣይትኽእልንያ ግን መሰል ኣለዋኻ ናይ ባሕር ኣክሰስ ክትረክብ ምስ መንግስቲ ኤርትራ ተሰማሚዓ ምስ ህዝቢ ኤርትራ ተሰማሚዓ ኣክሰስ ክትገብር ዝኽፈል ተለዋ ትኸፍል ብነፃ ተሂብዋ መንግስቲ ኤርትራ ወይ ህዝቢ ኤርትራ ከዓ ከምኡ እምበር ናይ ሉዓላውነት ሕቶ ኣብ ዋጋዕ ዕዳጋ ደኣቲ ይኮነን ምምካት ጥራይ ሰሚዕ ዓርኪኩም እዩ ንወቅትል ጠቢኑ ያ ምክንያቱስ ከምዚ ሓደ ሓደ ግዜ ክትሪኦ ከለካስ ከምዚ እቲ ማለት ከምዚ ማለት ፖለቲካ ብዛዕባ ምስፍሕፋሕ እንዲ ኩላ ግዜ ብዛዕባ ረብሓ ስለ ዝኾነ እንድዓ ከምዚ ንቡር መስለኒ ከምኡ ክሓስብቶም መብዛሕትኦ ንዓና እዩ ከምዚ ዘይንቡር እምበሪ ሕጂ ካብቲ ሕቶ እንድዒ ብኸመይ ከብሉ ክእሉ ፅልዋ ክፈጥሩስ ኣለዎም ኣብቲ ከባቢ ሕጂ ፅልዋ ክፈጥሩ ተኮይኖም ከዓ ኣፍ ደገ ባሕሪ ክረክብለዎም ብኡ ዝኸድዎ መስለኒ ኣነ ሓደ ነገር ክነግረካ ዶክተር ናሆም ዝበሃል ሲ ኤሪስክ ስቲል ዶ ፈልጦ ኸውን እዩ ዶክተር ናሆም ዝበሃል ኣሎ ኣብ ናሁ ቴሌቪዥን ገለ መፅዩ ዶክተር ምን ናሁ ቴሌቪዥን ይዛረብ ነይሩ ፕሮፌሰር እዩ ናይ ኣዲስ ዩኒቨርሲቲ ናይ ፖለቲካል ሳይንስ መምህር ሌክቸረር እዩ ሕጂ እዛ ናይ 2018 ለውጢ ምስ መፀት ብዙሕ ተስፋ ሂባ ነይራ ትዝክር እዚ ናይ ስዑድያ ናይ ኣስመራ ውዕል ምስ ተፈረመ ሕጂ እንታይ ኢሉ ነይሩ ን30 ዓመታት ሙሉእ ባይዘወይ ብሓንቲ መርከብ እዩ ድምስላ ከም ሓንቲ መርከብ ኣብ ባሕሪ ትንሳፈፍ ባቡር ሚን የነት ዓባይ መኪናት ምስ ቀይሕ ወዲ እንዲ ሽበት ዘለዎ ዓብ ሰብኣይ እዩ ኣዎ ሕጂ ኣነ ደጋጊመ ከማ ንጠቕሶ ነይረ ሽዑ ዓባይ መኪናስ ምስ ተሰሓቢታ ይብል ድሕሪ ካልኣይ ውጋዕ ዓለም ምዕራባውያን ብዝወሰድዎ ውሳኔ ናይ ፖለቲካ ውሳኔ ህዝቢ ኤርትራ ነፃነቱ ክጓናፀፍ ነይርዎ ወይ ከዓ ሪፈረንደም ክገብር ነይርዎ ግን ንጉሱ ሃይለ ስላሴ ብዝገበርዎ ጌጋ ኤርትራን ባሕራን ኣብ ትሕቲ ኢትዮጵያ ከም ዝኣቱ ተገይሩ ማለት እዩ ስለዚ ብደገፍ ምዕራባውያን ንሕና ነታ ማኪና ንመርሓ ነርና ኢሉ ከም ኤግዛምፕል ገይርዎ እቲ ዓባይ ማኪናስ ምስ ተሰሓቢታ ኢሉ ስለዚ ነታ ዓባይ ማኪና ክንመርሓ ጀሚርና እዚ ማለት ቀይሕ ባሕሪ ኮንትሮል ጌርና ሓያላት ኮይንና መፂና ኢሉ እቲ ሓይሊ ናህና መሰረቱ ካብቶም ምዕራባውያን ዝሃቡና ደገፍ ነይሩ ሓይሊ ባሕሪ ኢትዮጵያ ኣብ ምቋም ዘመናዊ መርከባት ሓገዝ ምሃብ ንኣብነት ሽዑ HMS ትበሃል መርከብ ሂባቶም እንግሊዝ ንኢትዮጵያ ኣብ ካልኣይ ውግዕ ዓለም ተሳተፈት እያ መርከብ መስለኒ እዚታት ሒዝና በቃ ፀለውቲ ኮይንና ናይ ቀይሕ ባሕሪ ወነንቲ ኮይንና መፂና ኢሉ ኤርትራውያን ብሰላማዊ መንገዲ ሓቲቶም ኣይኮነሎምን ብረት ዓሊዕሎም በረኻ ከይዶም 30 ዓመት ተዋጊኦም ኢሉ ድሕሪ 30 ዓመት ፈንጢሶም መፂኦም ነታ ንሕና ንዝውራ ንመርሓ ነበርና ማኪና ንዓዮም ሕዲጎምና ኢሉ ኣብቲ ውሽጢ 30 ዓመት ግን ነዛ ማኪና ክንመርሓ ከለና ንሕና ነቶም ኤርትራውያን ኣብታ ሪሜርክዮ ተሰሓቢት ተሰቀሉ ኢና ንብሎም ነርና ኢሉ ንሕና ንቅድሚት ንወስዶም ንፀጋም ድላይና ማለት እዩ እቲ ሉዓላዊ ስልጣን ክገልፆ ከሎ ይትርዲእ እቲ ፅልዋ ናትካ ማለት ሸ ኤርትራውያን ኣብቲ ሪሜርክዮ ንሰቀሎም ዘርጠብጠብ እንዳበሉ እንዳዘለሉ ወሪዶም ተቃሊሶም ከዓ ነታ ንሕና 30 ዓመት ንመርሓ ነበርና ማኪና መንዚዖም ወሲዶማ ስለዚ ቀይሕ ባሕርን ኤርትራን በዓሎም እዮም ድመርሕዎ ደለውስ ስለዚ ንሕና ልክዕ ከምቲ 30 ዓመት ኣብታ ሪሜርክዮ ተሰቂልና ነገድዶም ነበርና ሕጂ እቲ ግዜ እዩ ተቐይሩ ኢልዎም ስለዚ መንግስቲ ምስ ኤርትራ ዝገበሩ ናይ ሰላም ስምምዕ ፅቡቅ እዩ ንሕና ኢትዮጵያን ድማ ኣብታ ሪሜርክዮ ክንስቀል ኣለና ብሓባር ኣብዚ ዝግበር ናይ ቁጠባ ናይ ፀጥታ ጥምረት ኣሊያንስ ኢንቴግሬሽን ገለ ዝበሃል እዚ ቻንስ እዚ ከምልጠና ይብሉን ናይ ኢትዮጵያ ኢኮኖሚ ህላወ ኢትዮጵያ ፀጥታ ኢትዮጵያ ሉዓላውነት ኢትዮጵያ ዲፐንድድ እዩ ኣብ ትሕቲ ኤርትራ እውን ከምኡ ሰላም ረኺባ ሉዓላውነታ ተዋሒሱ ፀጥታኣ ተዋሒሱ ቁጠባኣ ዓብዩ ህዝባ ብሰላም ክረግእ እንተኮይኑ ምስ ኢትዮጵያ ዘለዋ ሽግር ብከምዚ ኣገባብ ፈቲሓ ብሓባር ክንጓዓዝ ክንክእል ኣለና ኣይኮነን ናብቲ ናይ ቀደም ክንመልስ ኢና ኢልና ተኸይድና ግን በዚ ውሽጥና ተፈጢሩ ዘሎ
ቅልውላው ናይ ፖለቲካ ናብ ምፍራስ ኢና ንኸይድ ኢሉ የሳእ ኮይና ሕጂው ንሳእ ናብ ምፍራስ እዮም ንኸድ ኣለዎ ስለዚ ጉዳይ ኤርትራ ሃይለ ስላሴ ጉዳይ ኤርትራ ብኸምኡ ፈቲሕዎ ናይ 30 ዓመት ኩናት ወሊዱ ደርጊ መፂኡ ተቐዳመይቲ ፖለቲካዊ ስጉምቲ ክወስዳ ዝግብኦ ኣብ ሰሜን ኢትዮጵያ ድብልዎ ነበሩ ሽዑ ብኤርትራ ዝነበረ ሽግር ናይ ብረት ቃልሲ ገለ ብዘተ ክፍታሕ ብዙሕ ፈተነ ተገይሩ ኣይ ጥቂት ወንበዴ ናቸው ብገመድ ኣሲርና ቤት ፍርዲ ከነቕርቦም ኢና ንሕና እኮ ደቂ ኣሉላ ኢና ንሕና እኮ ደቂ ምኒልክ ኢና ንሕና እኮ ደቂ ክስቶ ኢና በዞም ወንበዴ ሸየጥትን ዓረብ ክሸጥዋ ደልዮም ንዓረብ ዶ ገለመለ ኢሉ ኣብዘ የድሊ 17 ዓመት ከይዱ ብውግእ ተወዲዩ 91 መፂኡ መለስ ዜናዊ ብስልጣን መፂኡ እዚ ሕጂ ንብሎ ዘለና ሕወሓት ድማ ነዚ ታሪካዊ ዳራ ዝኽይሮ ዝብል እምነት ነይሩ እሳቶም እውን ተፀልዮም ኣብ 7 ወርሒ ኤርትራ ኣካል ኢትዮጵያ ክንገብራ ኢና ናብ ሃለውለው ከይዱ 20 ገለመለን 30 በሎ ወሲዱ ማለት እዩ እዚ ኩሉ እዚ ገይሩ ናበይ የምፅዋ ንኢትዮጵያ ናብ ምፍራስ ይምፅዋ ሶቲ ዶክተር ተዛረበ ሓቂ ንስኣ እዚኣ ተደገርና ኢትዮጵያ ናብ ምፍራስ ክትከይድ እያ ክትባታተን እያ ኢትዮጵያ ላይክ ዩጎዝላቪያ ኢልዎም መንግስታት ክፍጠራ እየን ኣብዚ ቢኮዝ ኣብ 30 ዓመት ዝተገብረ ነገር ኣሎ ተኮይኑ ካብ ንእሽተይ ክላስ ናብ ዝዓበየ ክላስ እንዳተፈጠረ ይመፅዩ ሎሚ ኦሮሞ ተይልካዮ ክልል ደይኮነስ ሉዓላዊ ግዝኣት ካርቱ ይፈልጥ ዶባቱ ፈልጥ መንግስቲ ኣለዎ ናይ ፀጥታ ሓይሊ ኣለዎ ናይ ባዕሉ ባንዴራ ኣለዎ ሃገር ከግብሮ ዝኽእል እንዳማዕበለ ይመፅዩ ኣምሓራ ከምኡ ትግራይ ከዓ ብዝሓሸ መልክዑ ኣብ ማሕበራዊ ውዳበኦም ኣብ ቁጠብኦም ኣብ ናይ መንነት ምምዕባል ከዓ ሃገር ናይ ምዃን ዕድሎም እንዳስፍሑ እዮም መፅዮም ሽግር ዘሎ ብዚ ደቡብ ኢትዮጵያ ዘለዉ ንኣሽቱ ብሄራት እዮም ንሳቶም ናብ ሽግር እዮም ከኣትው ኢሉ ሶ ኢትዮጵያስ ናብ ኮም እያ ክትወድቕ እዚ ብቁሩብ ተደይፈትያ ሕጂ እውን እቲ ዋና ኮዝ ናይ ኢትዮጵያ ኣምሓራ ይኮነ ትግራይ ይኮነ ደቡብ ኣይኮነ ማእከል ገለ ይኮነን ትጠንቂ ኣብ ኤርትራ እዩ ደሎ ሓንሳብን ንሓዋሩን ኢትዮጵያ ናይ ኤርትራ ጉዳይ መዕለቢ ጌራት ፋይል ዓፅያ ኤርትራ ከም ሓንቲ ሉዓላዊት ሃገር ካብ ብኩናትን ብምጉዕባዕን ብፅቡቅ ስምምዕ እኮ ክንሰርሕ ንኽእል ኢና ይዛረብሉ ኮይን ባዕላቶም እቶም ቅኑዕ ከፈርዱ ከለዉ ሲ ምስ ኤርትራ ካብ ተባኢስና ንረኽቦ ነገር ሲ ብሓባር ክንሰርሖ ንኽእል ብዙሕ ነገር ኣሎ ዋይ ፖዚቲቭ ዘይንሓስብ ድብሉ ኣለዉ እዚ ሕጂ እውን ዝሓለፉ ነገስታት ምኒልክ ተውሳኔ ምስ ወሰነ ስዒቡ ድመፀ ድሓር ናይ ንግስተ ንግስታት ዘውዲቱ ናይ ልጅ እያሱ ነይሩ ሳቶም ብዙሕ ኢንቮልቭ ይነበሮምን ሃይለ ስላሴ ምስ መፀ ጉዳይ ኤርትራ ብከምኡ ተሓዛ ሒዝዎ ሓደጋ ምፂላ ንኢትዮጵያ መንግስቱ ከምኡ መለስ ከምኡ እዚ ወዲ ሕጂ መፂ ዘሎ ከዓ ከምኡ ስለዚ ንኢትዮጵያ ናበይ ወሲድዋ ናብ ምብትታን ወሲድዋ ካብኡ ክድሕ እንተኮይና ኢትዮጵያ ታፋይል ክዓፅዋ ክእሉ ኣለዎም ኤርትራ ዘይድፈር ዘይቁርመም ሉዓላዊ መሬት ኣለዋ ግን ከዓ ኤርትራ ብዘይ ኢትዮጵያ ኢትዮጵያ ከዓ ብዘይ ኤርትራ ብሰላም ክነብራ ከም ዘይክእላ ስለ ዝፍለጥ ብሓባር ከስራሕ እንድኽእል ረቑሒታት ኣምፂኻ ናይ ምትእማን መድረኽ ፈጢርካ ብሰላም ክግበር ይከኣል እዩ ሰኣ ተሪፋ ደላ እዚ ሕጂ ወረጃ መሪሕነት በሊሕ ኣመራርሓን ኣተሓስባን ይደሊ ተዘይኮይኑ ግን እታ ናይ ምፍላስ ፀገም እያ ትመፅእ ያ ጠቢኖ ናይ ብሓቂ ሕጂ ካብዚ ጠቢኖ ብዝናህና ጉዳይ ተሪኢኸ ሲቲ ዘሎ ናይ ሰራዊት ኣሎ እቲ ማለት ብብዝሒ ምግልጋል ምክንያቱ ኣብ መኸተሎ ገለ ስለ ዝበሃል ሕጂ ኣብኡ እንታይ ኣሎ ኣማራፂታት ትብሎ ማለት ነቲ መንእሰይ ዝያዳ ናብ ዝሓሸ እዋን ከመሓላልፎ ዝኽእል ፕሮግራማት ገለስ ከመይ ይግበር ህሉ እንታይ እቲ መደባት ትብሎ ወይ ብኸመይ ክመሓይሽ ይኽእል ትብሎ ወላ ምክንያቱ ነቲ መንእሰይ ወላ ዝያዳ እቲ ብብዝሒ ደገ ዘውፅኦ ዘሎ እቲ ኩነታት እዩ እቲ ገደብ ፈልጦ ዘይምህላው ፍቲ ሚሊታሪ ምህላው ከምኡ ስለ ዝኾነ ኣብ ብዙሓት እኮ መንእሰያት ስነ እናቶም ርእቶ ድብሉ ኣለዉ ሕጂ ገሊኦም መንእሰያት እቲ ገደብ ዘይምህላው ምህላው ያስ ከምኡ ኣሎ እሱ ዳሞ ትክሕዶ ነገር ኣይኮነን
ግን ከዓ ሕሰብ በንዶሳሚ ብዛዕባ ሉዓላውነት እዩ ሓደ መንግስቲ ሲ ትረት ግበር ኣለኹ እንተኢሉ እሞ ኣብ ዘይንውር ማለት ኣብ 5 ዓመት ዕድሜኻ ኣብ 6 ዓመት ገናቲ መንግስታዊ ስትራክቸር ቁጠባ ዓቕሚ ናይቲ ሃገር ዘመናዊ ሰራዊት ከይሃነፅካ ሓይሊ ኣየር ሓይሊ ምድሪ ሓይሊ ባሕሪ ተጋዳላይ ካብ ሜዳ ሒዝካ ድመፅኻን ሓደ 2-3 ዙር ናይ ሃገራዊ ኣገልግሎት ሒዝካ ከለካ ድመፀ ተፃብኦታት ንምምካት ዝተወሰደ ፎርስ ሜጀር እዩ በቃ ሃገር ትደሊ እወ ከምዚ አይና ክንገብር ሃገር ኣይትደልን ኣልግስ ተኣለ እምበር ሃገር ክደሊ ሉዓላውነት ክዕቅብ የተኢልካ እዚኣ ክገብር ዝኽእል ቢኮዝ እዞም ኩለን ሕጂ ሃገራት ድዋጋእና ዘለዋ እኮ ናይ 70-80 ዓመት ዘመናዊ ቃወማ ዘለወን ሃገራት እየን ይሕመቕ ይንኣስ 5-6 መንግስታት ዝቐየራ ሃገራት እየን ይሕመቕ ይንኣስ ሰራዊት ዘመናዊ ሰራዊት ዘለወን ዘመናዊ ሓይሊ ኣየር ወዘተ ወዘተ ዘለወን እየን ብባጀት ዝመሓደር ብኩሉ ነገር ማለት እዩ ኦኬ ሕጂ እዚ ካብ ሜዳ ሒዝካዮ ዝመፅኻ ሓይልን ሽዑ ተፃብኦ ምስ መፀ እንታይ ክገብር እሞ ሕጂ መንግስቲ ኤርትራ እንታይ ክገብር ንፅበዮ ማለት እዩ በቃ ሃገራዊ ኣገልግሎት ዓመት 6 ወርሕን ኣገልጊልካ ኺድ ትዝመፅእ ተፃብኦታት ድማ ካብ ዓቕምካ ዝለዓል ተኮይኑ ናይ ግድን እዩ ናብ ተናውሒ ግዜ ባዕልካ ክትውስኖ ዘይትኽእል ፀላእትካ ድውስንዎ መድረክ እንዳተፈጠረ እንተመፂ እዚኣ ክትገብር ትኽእል እዚ ሕጂ ንኩሉ ሰብ ፅቡቅ ኣይኮነን ነቲ መንግስቲ እውን ፅቡቅ ስምዒት ኣይመስለኒ ዋላ ነቲ ኣገልጋሊ ጥራይ ዘይኮነስ ነቲ ኣገልግል ድብለካ ዘሎ ሓይሊ ከማን ካብቲ ሕግን ኣዋጅን ወፃኢ ምዃኑስ ይፈልጥ እዩ ግን ካብ ፎርስ ሜጀር ግድነት እዩ ኣብቲ ውሽጡ ምናልባት ክማልኡ ዝግብኦም ንኣሽቱ ዓበይቲ ማእከላት ነገራት ኩሉ ይኽእል እዮም ብዙሓት ነገራት ግን ኣብዚ ተዛሪብካ ትውድኦም ነገራት ኣይኮኑን ሕጂ ብኸምኡ ክቕፅል ዲ ገለ ተኢልካኒ ኣይ ቲንክ ሕጂ ዝሓሸ መስለኒ ብውልቀይ ክሓስብ ከለኹ ሶ መንግስቲ ተተፃብኦታት ከምቲ ቅድም ዝጀመሮ ይኮነን ተረስኒ ናቱ ትዕቤት ናቱ ሕጂ ዘለዎ ድሓሽ ኤርትራ እውን ፅቡቅ ኣድቫንቴጅ ገይራ ማለት ኣብቲ ሃገራዊ ምክልኻል ዘሎ ዓቕማ ብፍላይ ሓይሊ ባሕሪ ናይ ምዝማን ዓቕሚ ሓይሊ ኣየር ናይ ምዝማን ሓይሊ ምድሪ እውን ከምኡ ስትራክቸር ናይ መሓዝ ገለ ኣብ ዝተናውሒ ግዜስ ገለ ዘረጋግፀቶ ነገር ኩሉ ክእል ብሓፈሻ ዓቕሚ ሰብ ግን ብከምኡ ክሰርሕ ፀኒሑ ሕጂ ግን እቲ ለውጢ ክመፅእ እውን ዋላ መንግስቲ ኤርትራ ሪፎርም ክገብር ኣለዎ ኣነ ከምኡ ክብል ከለኹ ካብ ሃገራዊ ኣገልግሎት እዩ ዝጅምር እቲ ፖለቲካዊ ዕዮ ገዛ ጥራይ ደይኮነ ካብ ሃገራዊ ኣገልግሎት ድደስከሉ ነገራት ዝተሸፈኑ ነገራት ወይ ደው ዝበሉ ኣለው እዚኣቶም ናብ ንቡር መምላስ እዚኦም ናብ ንቡር ተመሊስካዮም እቲ መንግስቲ ትናቱ ዝኾነ ይኹን ንኣብነት ሚኒስትሪ ሓላፍነቱ ባጀቱ መዲብካ ተሂብካሲ በቃ ትናቱ ፋንክሽን ይቕፅል ኣሎ ማለት ራህ ንገብር ኣሎ ቅፅል ኣሎ ስለዚ እቲ ናይ ተሓታትነትካ ኣቦቱ ኣሎ ማለት ሶ ናብ ንቡር መምላስ ብሓፈሻ ይኹሉ ናብኡ ንኣቱ ደለና መስለኒ ሕጂ ግን ተወዲኡ ሎሞ ንዑስኪ ገገዛኹም ኪዱ ብዙሕ ነገር ከሎ ሳሚ 20 ገለን ዓመት ድሓስካዮ መንእሰይ ያላ ሰላም ኮይኒ ሕጂ የቐነልና ሃባት ካላሽን መኽዚን ኣምኪድ ገዛኻ ክትብሉ ኣበይ ይኸይድ ትመንእሰይ ኣበይ ይኸይድ ንገረኒ 25 ምሳኻ ፀኒሑ ወዲ 26 ወዲ 27 ኣትዩ ወዲ 50 ገለም ኮይኑ ሕልውን ንፅፉን ንስኻ ኢኻ ደሞዙ ክትገብረሉ ጥሮትኡ ክትቦ መሰሉ ክትሕልወሉ ነፃ ሕክምና ክትቦ ብዙሕ ነገራት ኣሎ ተረዲኻን ሕጂስ ሰቂልካ ይኾንካን ምፍናው ብልካ እንታይ ማለት እዩ ምፍናው እንታይ ማለት እዩ ልክ ዓመትን 6 ወርሕን ገይሩ ኪድ ገዛኻ ተይልካዮ ጉቡእ ምዃና ስለድፈልጥ ድሓተካ ነገር የለን ምናልባት ካብቲ ተመዲብሉ ዘሎ ቦታ ናብቲ ዝዓበየሉ ቦታ ትራንስፖርት ሓተካ ኸውን ገንዘብ ዲኻ ክትቦ ማኪና ተቐርበሉ እቲ 25 ገለን ዓመት 30 ድሓስካዮ ሰብ ግን ዝፅበየካ ነገር ኣሎ ገዛ ፅበየካ ደሞዝ ፅበየካ ብዙሕ ነገር ፅበየካ እዩ እቲ ኩሉ ናይ ተጋዳላይካ ኣደሚርካ ረኣዩ ምስ ኩሉ ትፆር ከቢድ ኢለ ድኣምን በይንኻ ኮፍ ኢልካ ትሓስቦ ከለኻ ናብ ንቡር ምምላስ እንዲ ተወሳነ ነገር ግን ዝፅበየስ ብዙሕ ነገር እዩ ነቲ መንግስቲ ብዙሕ ነገራት ኢለ ድሓስብ
طابينا حوي ثانك يو مسلت خبر جزيخا عزيز مسجنك يصرف يقدل دلو بناتك قام سبزناي ميديا زوم يلبو مدلو حكي اذا كذا حاشيتكم تعرفي برا كالان داي يلبو مدلو هجدا اليوم صرف ما تودي ومخو وتوديو الله ነው ዘመንሽ ሙዚ ድምጽ ትብሎ ወዲ ድምጽ ኮክስታዩ ኣብተ ስራሕ ምሽ ሓርቕ ሽዑ ኣጥብ ዝገዛ እንጂ ሓደ ግዜ ስትርመሲ ምስ ስራሕ ልክመካ ግን ንፉዕ መዳሪ እዩ ክዛረብ ከሎ ግን ብዙሕ ሪያሊቲ ታሽሙ ገብሪ ነተሐቅስ ይጎስዮ ቁሩብ ካ ታሽሙ ትገብሪ ኣቦ ከምዚ ቀኛዝማሽ ገለ ነራ መስለኒ ነዋ ወጦጦ ገለ የምጽሎም ነሮም ሆኑ ተቀደም ቢላ ገዛ ገለ ነሩዎም ሕጂ ዝሁሉ ሲኢንዎ ይመስለኒ ሕጂ ሻዕቢያ ከም ዝገሩና ገለ ክብል ይድውዕል ሻዕቢያ ወፍቲ ነራቶ ቤት ቁርስ ሳፍቲ ባኒ አው ሕጂ ምን ይችቤ ዝያዳ መሸማዓይ ትወስድኒ ካብሎ ነሩ ሕጂ ካብ ኣይ ጀሚሩታ ምቁ ለይተዶ ደራከኪ ክላስ ኮይ ጸገብ ሓደ ግዜ ሓደ ወዲ ነሩ ዝክረዶ ዝገዛ ካርሲዐዮ እምበር نحن هابتامات كوينا عينا تولينا أبوي هابتامي نيرو شعبي أس هابتاماتن دخاتاتن معرخ قبر كبلي في شقراو دي قمنا يلو حكينو ذكرو؟ يا ذكرو رو؟ هو ذكري ساي كمان تقالشي نيرو وما نحن دخاتاتينا معرخهم غيرنا لو شعبي أنا مسقنو قليلنا أبستوى I think منشمي مثلا الدمسي إرتراويان ديس ولا كالي نيرو كان برحادة تعمي تفيل له تودي anyway بس يا ورمر دمتخم ايو دمت دحان لا لسلاساي ولا تصرفوا كمان درجة لمين حجي قالوا اكو ابزي عادة تايقتي مني انا مجرشاخ نقرأ كاسا معارك تودي يا اكل ينيرو يا اكل كبلكا بقى ابزي زلنا له خبابسي حيالته ماغوتاي حيالته አላሳዩ እዛ خاليت اقرا عدم سكتكوس بزاندا سليندا بارندا سليم شاللاتا ناي امباسادر بدحريت قدم اندا فيو اندا سنز نبرت بيلا غزا حجي ريستورانت غيروم አለው اباتينا ገለ خنمسحسي او مسدق خفيل زنهن واتا ገለብ ለሎስ ጠቢኖ መጽና ገለይልን وكمي يغير كمصي خاغليريو واو كيده شودن كيده نايت عساي ملي غريتاي العدي متنتاي مصياتهم قليل صح ميت حجي توم تغاغي دلو منسيات كنغركم مبزحتهم زوم غصوم زيريو نايت عسافور مليوم عدوم خديو توم حدا خلته تهملو زلهم منسيات نغركم الله دغبركم جيتكم كيدكم سدراهم بهوت كله رايو سريحكم سدراهم عليو حاجزو نتيتاتكم نايبون سددلون نبوتاتكم كيار كدان كاميتشا ገለ سددو عدهم مصيهم رايو بزو مابزدلو بالله ود بالله قالسه تقايدو زقير منግስቲ የለ ድግልበጥ መንግስቲ የለን ንፍተዎ ንጽላዩ ዳህራይ ትግልብጦ መንግስቲ ንሓደ መንግስቲ ትግልብጦ የትብ ምናልባት ድሕሪው 30 ወይ 4 ዓመት ኣብ ስልጣን ክጸንሕ ኢልካ ደፍርሓካ መንግስቲ ኢኻ ትግልብጦ ሓቂዱ ሰምዓን ለኻ ሳሚ ተረዲካ ኣሎ በሃላይ 30-40 ዓመት ብሕጅስ ክጸንሕ ሞ ካብ ሕጂ ክንካርጆ ከይበዝሓናቲ ጭቆና ኢልካስ ክትኣልዮስ ትቃለስ ዋላ ብጋምባለዲ ዋላ በበትር ማለት ህዝባው ግንባር 80 ገይሩ ወዳፎም 80 ገይሩ ሕጂ ገልብጦ ወይ ትገልብጦ ወዲዩ በቃ እንታይ ትገልብጦ ትገልብጦ ዝግባአኩም ጊዜስቱ ለይት ይድለኩም ደሎ ወርዳኩም ተቆይኑ ኦልሞስት ምናልባት ወዳ አፈወርቂ በፕሬዝዳንት ደረጃ ተሐሲብናዮስ ወዳ 55 ወዳ 60 ከሎ ሕጂ ክንገልብጦ እንተ ሰሊጥኩም ማለት እዩ ሕጂ ግን 80 ኮ ዳዕርፈሉ ሰዓት ኩሉ ንኤርትራ ዝሃቦ ብጽቡቕ ዲ በሕማቕ ኣብ ታሪኽ ክስነድዩ ዕድሚ ይኹሉ ንኤርትራ ከፊሉ ወይ ሕጂ ድግልበጥ ሰብ ኣይኮነን ንሱ ሕጂ እንታይ ኢኻ ትብሎ የቐኒልና ሓድሽ ፕሬዝዳንት መሪፅካልና ዶ ቀሪብካልና ዶ ንመን ኢኻ ከተረክበና ንመን ኢኻ ከተሰጋግሮ ነቲ ዝገበርካ ኢኻ ግራሴ ይድበሃላ ቱንፋራታት እምበር ክንግልበጣ ኢና ኢልካ ኣብዚ ሆላንድ ዶ ገለ ኾለል ትብል
እሱ እንግልብጦ ካብ ትብል 40 ዓመት ወዲ 40 ነይሩ ሽዑ 40 ዓመት ጽቡቅ ገይሩ ስርሑ ወዲኡ ኣብ መጨረሻ በፂሕሎ እዚ እውን ናይ ሕልና ውሳኔ ደድልዩ እየ ዝዛረብ ዘለኹ ምክንያቱ ንሳምዚ ካብ ስልጣን ከኣልየ ተኮይነ ንምንታይ ጨቋኒ ኢሳሚ ዲክታተር ይተይለዮ ወዲ ክንደይ ኢሳሚ ወዲ 50 ወዲ 60 ሶ ኣብተን 55 ዝበሃላ ዕድመ ገለ ከልግሶ ክእል ኣለኒ ሶት ፓወር ክሕዞ ኣነ ዲ ዋላ ንኻልእ ኣይኮነን ሳሚ ናብ 9 ምስ ገበረ ግን እንታይ ተውድቀሉ ማለት ሲ ወዲኡ ወንዲ ትዘድልዮ ነገርሲ ወዲኡ ስርሑ ወዲኡ ኣብቲ ዝድለ ናይ ተፈጥሮ ናይ ባዮሎጂ ሕጊ እውን ኣሎ ኮፍ ኣብቲ ሊሚት በፂሕሎ እዚ ልቢ ንግበር እዚ ጆክ ከይመስለኩም ቁም ነገር እዩ ተዓዲ ይፅባሕ ንጎ ናትኩም ክትከውን ካልእ ትረፍ ከይድኩም ስድራኹም ትርእሉ ድፈረሰ ህድምኹም ከማን ተነኮት ገብርሉ እምበር ሰኢልካ እዚ ዓጀብጀብ ግደፎ ደቀረይ ቴንኪዩ ተን አራተኛ ክፍል አይምልሰል ቴንኪዩ ዓብሰብ ክነ ቶም አራተኛ ድባሃሉ ክፍል ለኹም ኣብዚ አይምልሰልኩም ነ ቢኮዝ ሓንቲ መዝሙርኩም ትርጉም የብልኩምን ተማሃሩ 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 ጽቡቅ ጻርፉ ከማን ክትጻርፉ ዝተማሃሩ ቻው ሮማት ጣቢና ዓርኪ ቴንኪዩ ዓብሰብ ባባይ ቻው ህዝባው ግንባር ቻው ዓርኩ ኤሪ ማለት Cooking